ወንጌል ሉቃስ ምዕራፍ 14። ብሰንበት ሓደ ሕሙም ከም ዘሕወየ። ቁጽሪ 1። ኮነ ድማ ብሰንበት ኣብ ቤት ሓደ ካብ ሓለቑ ፈሪሳውያን እንጌራ ክበልዕ ምስ ኣተወ፣ ንሳቶም ይጸናጸንዎ ነበሩ። እንሆ፣ ከብዱ እተነፍሐ ሰብኣይ ኣብ ቅድሚኡ ነበረ። የሱስ ንፈለጥቲ ሕግን ፈሪሳውያንን፣ "ብሰንበት ምፍዋስሲ ግቡእ ድዩ ወይስ ኣይፋሉን?" ኢሉ ተዛረቦም። ንሳቶም ከኣ ኣጽቀጡ። ንሱ ድማ ወሲዱ ኣሕወዮን ሰደዶን። መሊሱ ድማ በሎም፣ "ካባኻትኩም ከ ወዱ ወይ ብዕራዩ ናብ ዒላ እንተ ወደቐ፣ ብኡ ብኡ ብመዓልቲ ሰንበት ዘየውጽኦ መን ኣሎ?" ነዚ ነገር እዚ ኸኣ ምላሽ ሰኣኑሉ። ትምህርቲ ብዛዕባ ትሕትና። ቁጽሪ 7። ነቶም ናብ ምሳሕ እተጸውዑ ድማ ኣውራ መቐመጢ ከም ዝሓርዩ ምስ ረኣየ ምስላ መሰለሎም፣ ከምዚ ኢሉ፣ "ሓደ ናብ መርዓ እንተ ዓደመካ፣ ኣብቲ ኣውራ መቐመጢ ኣይትቀመጥ። ካባኻ ዝኸብር ካልእ ጸዊዕ እንተኾነ፣ እቲ ንእኡን ንኣኻን ዝጸውዐ መጺኡ፣ 'እዛ ስፍራ እዚኣ ነዚ ሕደገሉ' ክብለካ እዩ እሞ፣ ሽዑ እናሓፈርካ ናብ ታሕታይ መቐመጢ ክትወርድ ትጅምር። ርእሱ ዘዕቢ ኩሉ ክዋረድ፣ እቲ ርእሱ ዘዋርድ ከኣ ክኸብር እዩ እሞ፣ እንተ ተዓደምካ፣ እቲ ዝዓደመካ መጺኡ፣ 'ዓርከይ ናብ ላዕላይ ደይብ' ምእንቲ ክብለካስ፣ ኬድካ ኣብ ታሕታይ ስፍራ ተቐመጥ። ሽዑ ኣብ ቅድሚ እቶም ምሳኻ ዝምስሑ ኩሎም መቓምጥኻ ክብረ ክኾነልካ እዩ።" ቁጽሪ 12። ነቲ ዝጸውዖ ሰብኣይ ድማ ምሳሕ ወይስ ድራር እንተ ገበርካ፣ ንሳቶም ድማ ምናልባሽ መሊሶም ከይጽውዑኻ እሞ ምፍዳይ ልቓሕ ከይኮነካስ፣ ኣዕሩኽካ ኮነ ወይ ኣሕዋትካ ወይ ኣዝማድካ ወይ ሃብታማት ጎረባብትኻ ኣይትጸውዕ። ምሳሕ እንተ ገበርካስ፣ ድኻታትን ቆራያትን ሓንካሳትን ዕዉራትን ደኣ ጸውዕ። ዝፈድዩኻ የብሎምን እሞ፣ ብጹእ ክትከውን፣ ብትንሳኤ ጻድቃን እውን ክትፍደ ኢኻ በሎ። ምስላ ዓብዪ ድራር። ቁጽሪ 15። ካብቶም ምስኡ ኣብ መኣዲ እተቐመጡ ሓደ እዚ ምስ ሰምዐ፣ "እቲ ኣብ መንግስቲ ኣምላኽ እንጌራ ዝበልዕ ብጹእ እዩ" በሎ። ንሱ ኸኣ በሎ፣ ሓደ ሰብኣይ ዓብዪ ድራር ገበረ፣ ንብዙሓት እውን ዓደመ። ኣብቲ ግዜ ድራር ድማ ነቶም ዕዱማት፣ "ኩሉ ተዳልዩ ኣሎ እሞ፣ ንዑ" ክብሎም ባርያኡ ለኣኸ። ኩሎም ከኣ ሓቢሮም ከማኻንዩ ጀመሩ። እቲ ቀዳማይ፣ "ግራት ዓዲገ ኣለኹ፣ ናብኣ ወፊረ ክርእያ ብግዲ ዘድልየኒ ኮይኑስ፣ ከተማኸንየለይ እልምነካ ኣለኹ" በሎ። እቲ ካልኣይ ድማ፣ "ሓሙሽተ ጽምዲ ብዕራይ ዓዲገ ኣለኹ፣ ክፍትኖም ክኸይድ እየ፣ ከተማኸንየለይ እልምነካ ኣለኹ" በሎ። እቲ ሳልሳይ ከኣ፣ "ሰበይቲ ኣእትየ ኣለኹ፣ ስለዚ ክመጽእ ኣይኮነለይን እዩ" በሎ። እቲ ባርያ መጺኡ እዚ ንጎይታኡ ነገሮ። ሽዑ እቲ በዓል ቤት ኮርዩ ነቲ ባርያኡ፣ "ናብ ኣደባባይን ናብ መተሓላለፊ ከተማን ቀልጢፍካ ውጻእ፣ ድኻታትን ቆራያትን ሓንካሳትን ዕዉራትን ናብዚ ኣእቱ" በሎ። እቲ ባርያ ኸኣ፣ "ጎይታይ፣ ከምቲ ዝኣዘዝካዮ ኮይኑ፣ ስፍራ ድማ ገና ኣሎ" በሎ። እቲ ጎይታ ድማ ነቲ ባርያኡ፣ "ናብ መገድን ናብ ገዛታትን ውጻእ እሞ ቤተይ ምእንቲ ክመልእሲ ክኣትዉ ተጋደሎም" በሎ። "ካብቶም እተዓደሙ ሰብኡት ሓደ እኳ ንድራረይ ኣይክጥዕሞን እዩ እብለኩም ኣለኹ።" ኩሉ መኒንካ ንክርስቶስ ምስዓብ። ቁጽሪ 25። ብዙሓት ሰብ ምስኡ ይኸዱ ነበሩ። ንሱ ኸኣ ግልጽ ኢሉ በሎም፣ "ናባይ ዝመጽእ እንተሎ እሞ ኣቦኡን ኣዲኡን ሰበይቱን ደቁን ኣሕዋቱን ኣሓቱን ህይወቱ እውን ከይተረፈት እንተ ዘይጸልአ፣ ወዲ መዝሙረይ ክኸውን ኣይክእልን እዩ። መስቀሉ ዘይጸውር እሞ ደድሕረይ ዘይስዕብ ዘበለ ወዲ መዝሙረይ ክኸውን ኣይክእልን። ካባኻትኩም ከ ምስራሕ ግንቢ ዝደሊ እሞ መሰረት ምስ ሰረተ፣ ምውድኡ እንተ ሰኣነ ዝረኣይዎ ኩሎም፣ 'እዚ ሰብኣይ እዚ ምንዳቕ ጀሚሩስ ምውዳኡ ስኢኑ' ኢሎም ምእንቲ ከላግጹሉ ከይጅምሩ፣ ንመወዲኡ ዝኣኽሎ ገንዘብ እንተለዎ ቅድም ተቐሚጡ ዘይጽብጽብ እንታዋይ እዩ? ወይስ ኣየናይ ንጉስ እዩ ምስ ካልእ ንጉስ ክዋጋእ ዝኸይድ እሞ ነቲ ብ2000 ዝመጾስ ብ1000 ክገጥመሉ ዝኽእል እንተኾይኑ ተቐሚጡ ቅድም ዘይመክር? እንተ ዘይኮነስ ገና ካብኡ ርሑቕ ከሎ ልኡኻት ናብኡ ልኢኹ ዕርቂ ይልምኖ። ከምኡ ድማ ነፍሲ ወከፍኩም ዘለዎ ዘበለ ኩሉ ዘይቀበጸ ወዲ መዝሙረይ ክኸውን ኣይክእልን እዩ። ጨው ጽቡቕ እዩ። እቲ ጨው መቐረቱ እንተኸደኸ ብምንታይ ይምቀር? ንወጻኢ ይጉሕፍዎ እምበር ንምድሪ ኾነ ንምድኳዕ ኮነ ኣይጠቅምን እዩ። እቲ ሰምዕ እዝኒ ዘላቶ ይስማዕ።